سلامت خطاتلتي مدبي يوتيوب channel سينما سمرة نلوم زبلنا مدبات حزنا مسئنا لنا مكتتالكم بخبرنا عدم سلامتاي تاكسي ويدما مقعزي حزبين عشتو مكاين بيج حبرك هلوان تمريزهم مبزحتو اوان اب كتما خوينا نهزبي اول قلوت زهبان عشتو مكاين نابزتا فلالي معزنات كون شفا كترين كلها لعلمانم نقر كاباي جميرو كما جرنا نابوتانا وي وطن قوصرا نبصحنا نحسب مستير لبسن ازلو حبري انتاي كوينو يخون زبل حتوغن حاتيتنا كم زين فلت رديوم كم زفلت تاكسي كابن نابن قعزنا كنسالت ابستا وخنالو دما ናብ ምንጭ ጌርናሉ ዘለና ቦታ ብቁልጥፍ ንምብጻሕ እንጥቀመላ ኣዝያ ኣገዳሲት መጓዓዝያ እያ ስለዚ ድማ ኢና ንሎሚ ኣብ መደብ መማቕርቲ ሰንበት ምስ ሲነማ ሰመረ ብዛዕባ ዝተገልጸ ናይ ታክሲ ሕብሪ ከነካፍለኩም መሪፅና ዘለና ንምሉእ ምክትታል ድማ ንዕድም تاريخ كم زحبرو اب شيكاغو زمقمطو تاكسيستا اتو دير هورتزيوم اب شنجعت ميتين شوعتن اب يونيفرسيتي شيكاغو بمقاد نمكينو باليلو انت عينت حبري كلخا خمقرو كم ستوكسم زغلص اتي كابتوم نايتي اوانتي ليك اونتي زرخبو غبرمت دما بچ حبري زبل منباري زنتوم እዚ ዘረዳና እንተሊ ድማ ንዘመናት መመላእታ ዝተዋሃበ ዓይነት ልብሲ ታክሲ ኮይኑ ብጫ ሕብሪ ዝተፈላለዩ ኪላታት ናይ ዝዓውዱ ዝገብሮ መጽናዕቲ ጽቡቕ ምርጫ ምዃኖም ኣረጋጊጾም ነዚ ሓርጊ ንምርግጋጽ ድማ ኣብ ሃገራዊ ዩኒቨርሲቲ ኣሜሪካ ዝሰርሕ ዶክተር ማይክ ዝተባህለ ምስ ብጾት ኮይኑ ኣብ ዝተፈላለዩ ሕብርታት ዘለዎን ታክስታት ኣብ ዝገብሮ መጽናዕቲ ድማ ብጫ ዝተቐብኣ ታክስታት ዝወሓደ ሓደጋ ከም ዝፍጽማ ኣረጋጊጾም እዮም دكتور هو اب عامد كلتش عن كلتانيو بيجا تاكسي من سمياو حبر تاكسي من زلوان ناي سنغابور تاكسيتات بملفانيو اب كلتش عن كلتان مصنعتات كايدوم اتن مصنعتات زكايدولن تاكسيتات تمساسالي ندفي ناي صغنا مسرحن زحرفين بزي كازي دكتور هوتو بصوتن نتن تكالات ناي 3 عامد صبصابات حدغا بمئكاب سمياو تاكسي زيارة بيجا تاكسي 9 ميتاويت حدغا صنيحون አሞዳታ ዶክተር ሆ ኣብ ሲንጋፖር ንዝርከብ ወናነ ሰማያዊ ታክስታት ንዝኾነ ካምፓኒ ብምጥቃስ ሕብሪ ታክስታቱ ናብ ብጫ እንተዝቕይሮ እቲ ኣብ ዓመት ዘጋጥም ኣስታት 1.4 ሚልዮን ዶላር ዝበፅሕ ክሳራ መድሓነ ክብል መልእኽቱ ኣመሓላሊፉም ብጫ ሕብሪ ዝያዳ ናይ ሰማያዊ ናይ ምክልኻል ጽልዋ ኣለዎም እዚ ማለት መራሕቲ መካይን ብጫ ታክሲ ብኻልእ መራሕ መካይን ብንጹር ኣብ ዝረኣይሉ ግዜ ካብ ሰማያዊ ሕብሪ መኪና ዝወሓደ ናይ ግጭት ዕድል ኣለዎም ክብል ድማ ደምዲሞም ብጫ ሕብሪ ካብ ርሑቕ ዘለለ ሕብሪ ብምዃኑ ሓደጋ ከጋጥመካ ዘሎ ተኽእሎ ጸቢብዮም ብጫ ሕብሪ ካብ ብግዜ ቀትሪ ዝያዳ ብግዜ ለይቲ ኣንጸባራቒ ሕብሪ ስለ ዝኾነ እዩ ኣብ መላእ ዓለም ዝርከባ ታክስታት ብጫ ሕብሪ ዘለዎን ኮይነን ኣብ ገለ ውሕዳት ሃገራት ጸሊም ሰማያዊን ካልእ ሕብርታት ዘለዎን ታክስታት ዝውትራት እየን እዘን ታክስታት ዝተፈላለየ ሕብርታት ይሃለወን እምበር ኣብ ልዕሊ ታቤልአን ብብጫ ሕብሪ ዝተቐብአት ታክሲ ዝብል ጽሑፍ ኣለወን እዚ ከዓ ብጫ ሕብሪ ኣብ ታክሲ ዘለዎ ጽልዋ ይዘርእየካ ገለ ክኢላታት ሰለስተ ናይ ብርሃን ወቕትታት ብምፍላይ ማለት ናይ ቀትሪ ብርሃን ናይ ጎደና ብርሃን ኣብ ዘይብሉን መጽናዕትታት ካይዶም እዞም ክኢላታት ኣብ ናይ ጎደና መብራህቲ ዘለዎን ሰማያዊ ታክሲ ልዕሊ ብጫ ታክሲ ሓደጋ ገጢሞን ኣብ ናይ ግዜ ቀትሪ ብርሃን እቲ ሓደጋ ዝጋነን ፍልሊ ከም ዘይብሉ እዮም ገሊጾም ኣብ መወዳእታ ዝሃቦ ብጫ ታክሲ ኣብ ግዜ ቀትሪ ንላዕሊ ኣብ ግዜ ለይቲ ዝያዳ ብሉጻት ከም ዝኾና መጽናዕቶም ኣረጋጊጾም ናብ ዝተፈላለየ ማዕዝን ናይ ዓለምና ምስ እንጥምት ኩሉ ህይወታዊ ናይዛ ምድሪ ንምንባር ብዙሕ ይዝቃለስ ገለን ክዕወት ገለውን ክፈሽል ክረአ ድማ ንቡር እዩ እዚ ስለ ዝኾነ ድማ ኢና ከይሰልቀና ዕንወት ከም ዘሎ ኣሚንና ወይ ድማ ናይ ምንባር ተኽእሎና ናብ ዝበለጸ ሸነኹ ንምጓዓዝ ጻዕርታትና ከየግደልና ቆሊሕ ምልሕ ከይበልና ጠመተና ናብ ዘምጻና ጌርና ንጎይ
ነዚ ግን እቲ ከስተውዕልን ክመራመርን ዝለዓለ ኩነት ኣእምሮ ዝውንን ወዲ ሰብ ጥራይ ዘይኮነ ወላ እውን እቲ እንስሳ ኢልና ንፅውዖ ፍጡር እውን ንኽነብር ዝገብሮ ሜላ ሃድን እውን ካብዚ ዝረሓቂ ዝረሓቕ ኣይኮነን። ከም ኣብነት ክኾነና ኣብ ዓውዲ ስፖርት ንኸም በዓሉ ዩሴን ቦልት መሐመድ ፋራሕ ዝኣመሰሉ ስፖርተኛታት ክብገሱ እንከለዉ ወላ ሓደ ከይሓዝዮም ሓደ ኢሎም ፈሊሞም እቲ ሓደ ዝገብሮ እንተሃልዩ ንተውህቦኦም ንከባቢኦም ብምፍታሾም ጉዕዞኦም ከይቋረፁ ቀፂሎም ኣብ መጀመርያ ድማ ብዙሕ መሰናኽሊ እኳ እንተጋጥሞም ነቲ ዝነበረ ኩነታት ግን ኢዶም ከይሃቡ ብምቅላስ ነታ ዝሓለምዎ ዝነበሩ ዓወት ኣብ መወዳእትኡስ ክረኽብዋ ብምኽኣሎም እቲ ሓደ ካብቲ ዝዓበየ ዝጨበጥዎ ትልሚ እዩ። እወ ትልምኻ ኮነ ባህግኻ ክውን ከይገበርካ ጥዑም ድቃስ ወሲድካ ማለት ግን ከም መግለፂ ተንበርክኽነትካ እዩ ዝውሰድ። ኣብ ሃገርና ኣብዚ ዓውዲ ስፖርት ኣትሌቲክስ ምስ እንርኢ ንስም ሃገሮምን ህዝቦምን ከፀውዑ ዝኽኣሉ ኦሎምፒካዊ ኣትሌት ዘርእሰናይ ታደሰ ነቢያት ሃብተማርያም እውን ካብዚ ብዘይፍለ እቶም ክሳብ ሕጂ ስሞም እንክስመ ሓበን ሃገር ዝኾኑ እዮም። ምስጢር ዓወቶም ኮን እንታይ ይኸውን ኢልካ ምስ እትሓትት ፃዕሪ ስንኻ ምንካስ ኢድካ ዘይምሃብ ምዃንዮም ኣብ ዝተፈላለየ እዋናት ዝገልጹልካ። ክቡራት ሰማዕትና እንታይ ከንብል ከም ዝደለና እኳ ትስሕትዎ ኮይኑ ይስማዓናን። ንሎም እምበኣር ኣብ ኣስመራ ማዕስከር ደንደን ብኮሚቴ ወለዲ እትመሓደር ጋንታ ኣትሌቲክስ ስኒት ኣቕኒዓ ዘላ። ኣብ ሃገርና ብዙሓት ካብ ግዜ ናብ ግዜ ስመን እናዓበያ ዝመፃ ዘለዋ ክለባት ኣትሌቲክስ ከም ዘለዋ ዘይከሓድ ሓቂ እዩ። እንተኾነ እዛ ስኒት ዝብል ናይ ጥምቀት ስም ተዋሂብዋ ዘሎ ጋንታ ግን ብወለዲ ናይቶም ብርክት ዝበሉ ኣትሌታት ትመሓደር ምዃና ሓደ ካብቲ ፍሉይነታ እዩ። እዛ ብክልተ ኣሰልጠንቲ ሓደ ድማ ኣመኻሪ ኣሰልጣኒን ወለድን እትመሓደር ጋንታ ስኒት ዋላ እኳ ናይ 3 ዓመት ዕድመ እንተለዋ ክሳብ ሕጂ ግን ካብ ትፅቢት ወፃኢ ዝኾነ መዳልያታት ዓቲራ ትርከብ። ኣሰልጣኒ ተኽሊት ገብረየሱስ ቅድሚ ኣሰልጣኒ ኣትሌት ምንባሪ ዝገልጽ እንተኾነ ድሕሪ ኣብ እግሩ ዘጋጥሞ ጉድኣቲ ካብቲ ዝፈትዎ ውድድራት ኣትሌቲክስ ክእለ ተገደደ። ይኹን እምበር ሙሉእ ብሙሉእ ኣይተኣልየን። እኳ ደኣ ንጋንታ ስኒት ከም ቀዳማይ ኣሰልጣኒ ብምዃኑ ኣብ ምእላይ ኣተኪሩ ስርሑ ፈሊሙ። ከም ምክትል ኣሰልጣኒ ኮይኑ ኣብዛ ጋንታ ዝዓይ ዘሎ መሓሪ ሃብተኣብ ካብ 2004 ክሳብ 2016 ኣትሌት እኳ እንተነበረ ድሒሩ ብዝረኸቡ ዕድል ስልጠና ናይዚ ዓውዲ ስፖርት ናይ ሰልጠንቲ ስልጠና ናይ ፕሪቨለቢ ሃገራዊ ፌደሬሽን ኣትሌቲክስ ኤርትራ ዝተዋህበን ብምትሕብባር ሃገራዊ ፌደሬሽን ኣትሌቲክስ ኤርትራን ያፍን ዘጠቓለለ ትምህርትታት ብምቕሳም ኣሰልጣኒ ኮይኑ ብዘይ ካዚ እቲ ከም ኣመኻርን ኣሰልጣንን ወለድን ኮይኑ ነዞም ኣትሌታት ዘማእከለ ዮሃንስ ወልደስላሴ ድማ ኣካል ናይ ጋንታ እዩ። ዮሃንስ ነዞም ኣብዚ ዓዲ ወፃኢ ብምጓዓዝ ክወዳደሩ ዕድል ረኺቦም ዘሎ ተምሃሮ ኣብ ናይ ዕረፍቲ ግዚኦም ቋንቋ እንግሊዝ ምህሮም እዩ። ስድራ ቤት ውላዶም ኣብ ኣካዳማዊ ትምህርቲ እምበር ኣብ ዝኾነ ዓይነት ንጥፈታት ክሳተፉ ኣይደልይዎን እዮም። እቲ ምኽንያት ዓወት ዘምፅኣሉ መገዲ ሓደ ጥራይ ኮይኑ ስለ ዝስምዖም እዩ። ማለት ትምህርቲ እንተዘየለ ትሕቲ መሳትኡ ይተርፍ ዝብል ኣባህላ ክሳብ ሕጂ ኣብ ኣእምሮኦም ሰሪፁ ስለ ዝርከብ እዩ። እንተኾነ እዞም ገና ኣብ ፒሮን ወረቐትን ዘይተሰናበቱ ዘለዉ ውድሉ ኣትሌታት ኣብ ትምህርቶም ዝኾነ ዕንቅፋት ከም ዘይፈጥረሎም እዩ ዝግለጸሎም። ስነ ምግባር ኣካል ናይ ስፖርት እዩ። ብስነ ስርዓት ዘይዓበየ ስፖርተኛ መጻዩ ኣሰካፊ ስለ ዝኾኑን ካብ ፈለማ ብርሑስ እንከሎ ማኣዘኑ ብግዲ ክትቃነዩ እዩ ዘለካ። ነዚ ብግቡእ ዝተረድኡ ኣካየቲ ኣካላት ናይ ዛጋንታ ድማ ከም ቀዳምነት ወሲዶም ከም ዝሰርሑልዮም ዝገልጹ። ዓወት ከተመዝግብ እንትኾንካ ንዘለካ ተፈጥሮ ብግቡእ ክትጥቀመሉ ይግባእ። እዛ ብኮሚቴ ወለዲ እትመሓደር ጋንታ ስኒት እውን ነዚ ሰሓትት ኣይትመስልን። ስለዚ ኸያ ዘድልዮም ብምምላእ ኣብ ጎኖም ከይተፈለየት ንዘየለ ንምምላእ ድሕር ከይበለት ጎኑ ጎኖም ትጓዓዝ ዘላ። ወለዲ ካብዞም ጽባሕ መጻኢ ሃገር ዝኾኑ ኣትሌታት ደቆም ብዙሕ ከም ዝጽበዮም ኣብ መወዳእታ ገሊፆምልና። ኣብ ካናዳ ዋይት ሆርስ መቕማጣ ብብሽክለታ ገይራ ልምምድ ኣብ ምግባር ተጸሚዳ ዝነበረት ወይዘሮ ካብ ሓደ ሓደገኛታት እንስሳታት ዓለምና ዝኾነ ድቢ ካብ ምግባጥ ነስክላም ሌጣ። ይኹን እምበር እታ ሰናፍ ዘይነበረት ኣብ ከባቢ ኣርባዕታት ትርከብ ወይዘሮ ሴር ቫንደርመር እግሪ ኣውፂእኒ ብምባል ከም ዝሓደመት እያ ትገልጽ። እቲ ካብ እግሪ ናይቲ ጫካ ዝወፀ ድቢ ቅድሚ ሕጂ መሓዙታን መቕርባን
ድምፂ ናይዚ ዓርሞሸሻዊ እንስሳ ዘገዳም ኣብ ከባቢኦም ምስምዖም ብቐጻሊ ይገልጹ እኳ እንተነበሩ እታ ከም ወትሩ ልምምዳ ንምግባር ካብ ገዛ ዝወፀት ጓል ኣንስተይቲ ግን ዕሸሻ ኢላቶም። ከም ወትሩ ንጥፈታታ ንምስልሳል ካብ ገዛ ኣብ ዝወፀትሉ ድማ ዘይሓሰበቶ ገኒፍዋ። ንሳ ክትገልጽ ከላ ኣነ ከምዚ ከራሱኒ ወይ ድማ ከፈራርሑኒ ኢሎም መሓዙተይ ዝገበርዎ ሃዳዲ ድምፂ ኮይኑ ተሰሚዕኒ። ይኹን እምበር ምስቲ እንስሳ ድሕሪ ጎፍ ንጎፍ ምርኻብና ክሃድሜ መሪፀ። ካብ ከምዚ ዓይነት እንስሳ ከተምልጥ ዘለካ ትኽእሎ ኣዝዩ ሕደት እዩ። ኣነ ግን ዝከኣለኒ ክገብር ፈቲነ። ከርክበኒ ናይ ቁርብ ፍልያት ምስ ተረፈና ድማ ኣብ መወዳእታ ኣብ ከባቢ ዝነበረት ስማ ዘይፈልጣ ጓል ኣንስተይቲ ትምራሕ ዝነበረት ተሽከርካሪት ነቲ ኩነታት ናይቲ እንስሳ ብምፍርራሕ ካባይ ከም ዝርሕቕ ገይራቶ ክትብል እታ በዓል መዓት ኣረዲኣ። ከምዚ ዓይነት ኣጋጣሚታት ንብዙሓት ተቐዳደምቲ ብሽክለታ የጋጥሞም እኳ እንተኾነ ናይዚ ፍሉይ ዘብሎ እንተሎ ግን እቲ እንስሳ ኣብ ከባቢ ወይዘሮ ስቴራ ፋንደርመር ዘጋጠመ ምዃኑ እዩ። ድሕሪቲ ወረ ኣብ ከባቢ ምዝርግሑ ድማ ፖሊስ ናይታ ከተማን ኣብ እንስሳታት ዝጉደሱ ዜጋን በቲ ዝወረደ ፍጻሜ ብምድናቕ ነዚ ኣመልኪቶም ዝተፈላለየ ኣተባባዒ ሓሳባትን ርእቶታትን የፍስሱ ኣለዉ። ዝኸበርኩም ተኸታተልቲ መደብ ዩቲብ ቻነል ሲነማ ሰመረ ናይ ሎሚ መደባትና ኣብዚ ወዲእና ኣለና። ጽባሕ ብኻልእ መደብ ይራኸበና። ሰሰና እዩ።